ሰላም፣ ሎማዓንቲ ኸኣ ሕጽር ሕጽር ዝበሉ ኣገደስቲ ሓበሬታት ሒዘ ተመሊሰ ኣለኹ። ኤርትራውያን ከምኡውን ኢትዮጵያውያን ስደተኛ ዝርከብዎም ንሸውዓተ ሃገራት ዝወጸ መጠንቀቕታ ዝምልከት ኣሎ። ከምኡውን ክሳብ እዚ ሕጂ እዋን 700 ሰባት ዝወሰደ ውሕጅ ዝምልከትን፣ ከምኡውን ብዛዕባ ካብ ሓጎስ ናብ ከምዚ ዓይነት ቅልውላው ዝተቐየረት ከተማ ዝምልከትን፣ ከምኡውን ቢል ጌትስ ኣብ ኢትዮጵያ መጺኡ ቃል ዝኣተዎ ዝምልከት ክንርኢ ኢና። ስለዚ ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ጌርኩም ጀምሩዋ፣ ላይክ ኣይትረስዑ። Let's go። ኣብ ፖላንድ ኤርትራውያን ኢትዮጵያውያን ሓዊሶም ኣንጻር ዘይሕጋዊ ስደተኛታት ጎስጓስ ጀሚሮም ዝብል ሓበሬታ እዩ። ፖላንድ ኣብ ሸውዓተ ሃገራት ኣፍሪቃ፣ ኤስያ ብምትኳር ጎስጓስ ከም ዝጀመረት ሚኒስትሪ ጉዳያት ወጻኢ እታ ሃገር ኣብ ኤክስ ብዝዘርግሖ ጽሑፍ ኣፍሊጡ ኣሎ። እቶም ኣብ ኤውሮጳ ክኣትዉ ዝደልዩ ሰባት ንኣሰጋገርቲ ሰባት ዶብ ቤላሩስን ፖላንድን ኣሚኖም ክመጹ ከም ዘይብሎም ድማ ኣጠንቂቖም ኣለዉ። ነዚ ተበግሶ ንመጀመርያ ግዜ ኣብ ሚያዝያ እኳ እንተጀመርዎ፣ ብመንገዲ ቤላሩስ ኣቢሎም ናብ ፖላንድ ዝኣትዉ ስደተኛታት ብብዝሒ ናይ ኣየኖት ሃገራት ምዃኖም ብዝርዝር ትገልጽ ዘላ ግን ኣብዚ ግዜ እዚ እዩ። እተን ብብዝሒ ስደተኛታት ከም ዝልእኻ ዝተላዕላ ሸውዓተ ሃገራት ካብ ኣፍሪቃ ኤርትራን ኢትዮጵያን ሶማልን ግብጽን ክኾና እንከለዋ፣ ኣብ ኤስያ ድማ ኣፍጋኒስታን፣ ዒራቕን ፓኪስታንን ኮይነን ኣለዋ። ሚኒስትሪ ጉዳያት ወጻኢ ፖላንድ ኣብ ማሕበራዊ መራኸቢታት ኣብ ዘርግሖ መልእኽቲ ብቪድዮ፣ እቶም ኣብ ኤውሮጳ ዘጉላዕልዕ ህይወት ንኽህልዎም ምዃኖም ቃል ዝኣትውሎም ይሕስዉ እዮም ዘለዉ ድሕሪ ምባል፣ ዶብ ፖላንድ ቤላሩስን ናብ ኤውሮጳ ዝእቱ ኣፍ ደገ ኣይኮነን እውን ክብል ወሲኹ ገሊጹ ኣሎ። እቲ መልእኽቲ ዶብ ፖላንድ ብነዋሕቲ መናድቕ ዝተሓለወ ኮይኑ፣ ዘመናዊ መካኒካዊ መሳርሒታትን ከምኡውን ኣሽሓት ወተሃደራትን ዝሕሎ ምዃኑ እውን ገሊጹ ኣሎ። ፖላንድ ኣብዚ ሕጂ እዋን ኣብ ጉዳይ ስደተኛታት ዝነበረ ሕጊ ተኽርሮ ከም ዘላ ብምሕባር፣ ሓደ ሰብ ብዘይሕጋዊ መንገዲ ዶብ እንተሰጊሩ ዑቕባ ኣይረክብን እዩ ክብል እውን ገሊጾም ኣለዉ። ናብ ካልእ ሓበሬታ፣ ኣብዚ ክልተ መዓልቲ እቲ ዝዓበየ ዜና ዝነበረ መጥቃዕቲ ዩክሬን ኣብ ልዕሊ ሩስያ ዝምልከት እዩ። ዩክሬን ኣብ ልዕሊ ሩስያ ዝገበረቶ ናይ ድሮን መጥቃዕቲ እቲ ዝዓበየ እውን ተባሂሉ ዘሎ መጥቃዕቲ ካብ ዝጅምር እዚ ኲናት ማለት እዩ። ኣብዚ ሰሙን እዚ ወይ ኣብዚ ክልተ መዓልቲ ኣዛራቢ ዝነበረ እዩ። እዚ ብሰንበት ዘጋጠመ እዩ። መጥቃዕቲ ድሮን ዩክሬን ኣብ ርእሲ ስትራቴጂካዊ ናይ ደብዳብ ነፈርቲ ናይ ሩስያ እዩ ተፈጺሙ ዘሎ። ዩክሬን 4,000 ኪሎ ሜተር ውሽጢ ግዝኣት ሩስያ ኣትያ መጥቃዕቲ ድሮን ብምፍጻም ስትራቴጂካውያን ናይ ደብዳብ ነፈርቲ ከም ዘዕነወት ማዕከናት ዜና ዓለም ይገልጻ ኣለዋ። ብመሰረት ጸብጻብ ማዕከናት ዜና ዓለም፣ እቲ መጥቃዕቲ ድሮን ኣብ ዞባ ኢርኩትስክ ጥቓ ትካል ስለያ ሩስያ FBS ተደኲኑ ኣብ ዝርከብ መደበር ሓይሊ ኣየር ባልያ እዩ ኣጋጢሙ ማለት እዩ። በዚ መጥቃዕቲ ድማ ዛጊት ቁጽረን ብልክዕ ዘይተፈልጠ ክሳብ ኒውክለር ቦምብ እውን ናይ ምዕጣቕ ዓቕሚ ዝነበረን ነፈርቲ እየን በዚ ክዓንዋ ክኢለን ዘለዋ ማለት እዩ። Tu-95 ከምኡውን Tu-22 ዝተባህላ ስትራቴጂካውያን ናይ ደብዳብ ነፈርቲ እየን በዚ መጥቃዕቲ እዚ ክዓንዋ ክኢለን ዘለዋ። ማዕከናት ዜና ዘ ጋርዲያን በዚ መጥቃዕቲ ሸውዓተ ሰባት ክሞቱ እንከለዉ ክሳብ 40 ነፈርቲ ኲናት ድማ ከም ዝዓነዋ ጸብጻብ ከስፍር ክኢሉ ኣሎ። ብወገን ሩስያ ግን ቁጽሪ ግዳያት ከም ዘየለ ወይ ኣይተጠቕሰን ዘሎ፣ ኣብ ነፋሪት ግን ዝወረደ ሓደጋ ከም ዘሎ ብመንገዲ ሩስያ ተገሊጹ ኣሎ። ዩክሬን ነዚ ዓለባ ሳሪት ወይ ከኣ ስፓይደር ዌብ ኦፕስ ብዝሰመየቶ መጥቃዕቲ ክትፍጽሞ ከላ 18 ኣዋርሕ ከም ዝወሰደላ፣ ነተን ድሮን ድማ ኣብ ኮንቴነራት ሓቢኡ፣ ከም ትሪእዎ ዘለኹም ኣብ ስእሊ ማለት እዩ፣ ብኮንቴነራት ሓቢኦም ናብ ውሽጢ ከም ዘእተውዎን ወይ ናብዚ ቦታ እዚ ከም ዘቕረብዎን፣ ድሕሪኡ ከኣ ብሪሞት ብምቁጽጻር ነዚ መጥቃዕቲ እዚ ክፍጽምዎ ከም ዝኸኣሉ እዩ ተገሊጹ ዘሎ ማለት እዩ። እንተኾነ ግን እዚ መጥቃዕቲ እዚ ዩክሬን ንበይና ክትፍጽሞ ከም ዘይትኽእል እየን ማዕከናት ዜና ወይ ከኣ ብሓፈሻ ብዙሓት ተንተንቲ እውን ዝዛረብሉ ዘለዉ ማለት እዩ። እዚ መጥቃዕቲ እዚ ብሓገዝ ኔቶ ክኸውን ከም ዝኽእል እዩ ብሰፊሑ ማዕከናት ዜና እውን ዝገልጻ ዘለዋ። ክፍሊ ስለያ ውሽጢ ሃገር ዩክሬን SBU እዚ መጥቃዕቲ ኣስታት 7 ቢልዮን ዶላር ዝግመት ነፈርቲ ኲናት ሩስያ ከም ዝዓነዋ ጠቒሱ ኣሎ። ከም ዝፍለጥ ሩስያን ዩክሬንን ዝጀመረኦ ዘተ ሰላም ኣሎ። ኣብ ዝሓለፉ ውሑዳት እዋናት ኣብ ቱርኪ ኢስታንቡል ዝተጀመረ ኣብ መንጎ ክልቲኤን ሃገራት ናይ ዘተ ሰላም ተጀሚሩ ነይሩ ማለት እዩ። ኣብ መጀመርያ ርክቦም እውን ኣብ ሓደ ስምምዕ ከም ዝበጽሑ፣ ብውሑዳት ነጥብታት ከም ዝተሰማምዑ፣ ሓደ ካብኡ ከኣ እሱራት ምፍታሕ ከም ዝነበረ እውን ተገሊጹ ነይሩ ማለት እዩ። ከምኡውን ትማሊ ሶኒ ዕለት 2 ሰነ ቆጸራ ከም ዝሓዙ እውን ይፍለጥ እዩ ማለት እዩ። እንተኾነ ግን ብሰንበት እዩ ኣጋጢሙ እዚ መጥቃዕቲ እዚ ማለት እዩ። ስለዚ እዚ መጥቃዕቲ እዚ ድሕሪ ምግጣሙ እዚ ናይ ክልቲኦም ርክባት ኣብ ቱርኪ ኢስታንቡል ዝካየድ ርክብ ክዕንቅጾ ከም ዝኽእል ወይ ክራኸቡ ከም ዘይክእሉ እውን ግምቶም ይህቡ ነይሮም። እንተኾነ ግን እዚ ዘተ ሰላም ኣይተረፈን፣ ትማሊ ተኻይዱ እዩ ማለት እዩ። ንሓደ ሰዓት ዝኾን ርክብ ገይሮም፣ እንተኾነ ግን ዝኾነ ይኹን ስምምዕ ኣይበጽሑን ወይ ከኣ ዝተሰማምዕሉ ነጥብታት ከም ዘየለ እዩ ተገሊጹ ዘሎ ማለት እዩ። ይኹን እምበር ንዝመጽእ ውሑዳት እዋናት ቆጸራ ከም ዝሓዙ ግን ተነጊሩ ኣሎ። ብዛዕባ እዚ መጥቃዕቲ ናይ ዩክሬን ክሳብ እዚ ሕጂ እዋን ሩስያ ዝኾነ ይኹን ግብረ መልሲ ኣይሃበትሉን ዘላ። ናብ ካልእ ሓበሬታ፣ ናይ ሓጎስ ድዩ ወላ ናይ ሓዘን ክርዳእካ ዘይክእል ኣብ ፈረንሳ ፓሪስ ዘጋጥም ዘሎ ዝምልከት እዩ። ከም ዝፍለጥ ኣብ ፈረንሳ ፓሪስ እትርከብ ክለብ PSG ተዓዋቲት ቻምፒየንስ ሊግ፣ ንመጀመርያ ግዜ ቻምፒየንስ ሊግ ተዓዋቲት ከም ዝኾነት ትፍለጥ እዩ ማለት እዩ። ድሕሪ እዚ ምዕዋት ፒኤስጂ ዝመጸ ኣብ ፈረንሳ ዘጋጥም ዘሎ ግን ኣዝዩ ዝገርም ነገር እዩ። ኣብ ፓሪስ መጀመርያ ብሓጎስ ዝመስል ህዝቢ ተኣኪቡ ከተማታት መሊኡ ክኸይድ ጀሚሩ ነይሩ። ድሕሪ እዚ ግን ሓደ ብሓደ ቀስ እንዳበለ ኣብ ውሑዳት ባእሲ ኣጋጢሙ። ድሕሪ እዚ መኪና ከቃጽሉ ጀሚሮም። ድሕሪ እዚ ገዛውቲ እንዳበሉ እቲ ከተማ ብምሉኡ ብናዕቢ መሊኡ ማለት እዩ። ኣንጻር ፖሊስ፣ መወዳእትኡ ኣንጻር ፖሊስ ምባኣስ ጀሚሩ ማለት እዩ። ህዝብን ፖሊስን ክባኣሱ ጀሚሮም። ስለዚ ፓሪስ ኣብዚ ሕጂ እዋን ኣብ ናዕቢ ትርከብ ኣላ፣ ዝሓለፈ ክልተ ምሸት ማለት እዩ። በዚ ኸኣ ን205 ሰባት ክጉድኡ ክኢሎም። በዚ ዘየድሊ ናዕቢ 205 ሰባት እዮም ክጉድኡ ክኢሎም ማለት እዩ። ክልተ ሰባት ከኣ ህይወቶም ክስእኑ ክኢሎም። ኣዝዩ ዝገርም ነገር እዩ። ሓጎስ ናብ ከምዚ ዓይነት ኣዝዩ ዝኸፍአ ናዕቢ ተቐይሩ ኣሎ። ስለዚ ሓጎስ ቻምፒየንስ ሊግ ከም ትሪእዎ ዘለኹም ናብ ከምዚ ዓይነት ዕግርግር ተቐይሩ ኣሎ ኣብ ፈረንሳ ፓሪስ ማለት እዩ። ናብ ካልእ ሓበሬታ፣ ኣብዚ ሰሙን እዚ ካብ ዘጋጠሙ ዝዓበዩ ነገራት ከኣኒ 700 ሰባት ዝቐተለ ኣብ ናይጄርያ ዘጋጠመ ውሕጅ ዝምልከት እዩ። ኣብ ናይጄርያ ሓደጋ ውሕጅ ልዕሊ 700 ሰባት ከም ዝቐተለ እዩ ተሓቢሩ ዘሎ። እዚ ኣብ ሰሜናዊ ማእከል ግዝኣት ኒጀር ኣብ ትርከብ ከተማ ሞክዋ ዘጋጠመ ሓደጋ እዩ። እዚ ከኣኒ ኣብቲ ከባቢ ኣብ ውሽጢ 60 ዓመት ኣብ ዝተራእዩ እቲ ዝኸፍአ ምዃኑ እውን እዩ ተገሊጹ ዘሎ ማለት እዩ። እዚ ውሕጅ እዚ ድሕሪ ብርቱዕ ዝናብ ዝሰዓበ ምዃኑ እውን ተገሊጹ ኣሎ። ናብ ካልእ ሓበሬታ፣ ቢል ጌትስ ካብ 200 ቢልዮን ዶላር ሃብቱ ዝበዝሐ ንሃገራት ኣፍሪቃ ክህብ ምዃኑ ቃል ኣትዩ ኣሎ ዝብል ሓበሬታ እዩ። መስራቲ ማይክሮሶፍት ቢል ጌትስ ዝበዝሐ ሃብቱ ኣብ ዝቕጽል 20 ዓመት ምምሕያሽ ኣገልግሎት ጥዕና፣ ትምህርትን ኣፍሪቃ ከም ዘውዕሎ ገሊጹ ኣሎ። እቲ ወዲ 69 ዓመት በዓል ሃብቲ፣ ኣፍሪቃውያን ጥዑያትን ዝተማህሩን እንተኾይኖም፣ ነፍሲ ወከፍ ኣፍሪቃዊት ሃገር ናብ ብልጽግና ኣብ ዝወስድ መንገዲ ክትህሉ ትኽእል እያ እውን ኢሉ ኣሎ። ኣብ ኣዲስ ኣበባ ኣብ ዝሃቦ መደረ፣ መሃዝቲ መንእሰያት ኣፍሪቃ ሰብ ሰርሖ ብልሒ ወይ AI ብምምዕባል ኩነታት ጥዕና ናይ ኣህጉሮም ብኸመይ የመሓይሹ ክሓስቡ ጸዊዑ ኣሎ። ጌትስ ኣብ ዝሓለፈ ወርሒ ክሳብ 2045 ኣብ ዝህሉ ዓመታት ኣብቲ 200 ቢልዮን ዶላር ዝበጽሕ ሃብቱ እቲ 99 ሚእታዊት ክልግሶ ምዃኑ ኣፍሊጡ ምንባሩ ይዝከር። ኣብ ቀረባ እዋን ሃብተይ ኣብ ዝቕጽሉ 20 ዓመታት ክወሃብ ቃል ኣትየ ነይረ። ዝበዝሐ ናይቲ ምወላ ኣብዚ ኣብ ሃገራት ኣፍሪቃ ንዘጋጥሙ ብድሆታት ንምፍታሕ ኣብ ምሕጋዝን ክውዕል እዩ ክብል ኣብ ዋና ቤት ጽሕፈት ሕቡራት ኣፍሪቃ AU ኣብ ዝሃቦ መደረ ገሊጹ ኣሎ። ፕረዚደንት ኣሜሪካ ዶናልድ ትራምፕ ከም ኣካል ናይቲ ቀዳምነት ንኣሜሪካ ዝብል ፖሊሲ፣ HIV ኤድስ ንዘለዎም ሕሙማት ንምሕካም ዝዓለመ መደባት ሓዊሱ ናብ ኣፍሪቃ ዝወሃብ ዝነበረ ሓገዛት ብምቁራጹ ብዛዕባ መጻኢ ክንክን ጥዕና ናይታ ኣህጉር ስክፍታታት ኣልዒሉ ከም ዘሎ ይፍለጥ እዩ። ጌትስ ነቲ ንሱ ዝምውሎ ትካል ረድኤት ፋውንዴሽን መባእታዊ ክንክን ጥዕና ኣብ ምምሕያሽ ኣተኲሩ ከም ዝሰርሕ እውን ገሊጹ ኣሎ። ስለዚ ጋይስ፣ ሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል መደብ ሰላም።